سلام كمي كنيهم قاعد حمد هنا بذا channel روح ساعد شحمت كبلكم فتو بز مخنيات مالتيو روح ساعد شحمت كبرنا 2025 كلتاشن إشران حمشتن رح استعمتن عمتنا كبرنا مسدرانا انتها خبولو استفرالي زرلا كله ما مسدرا بيتو كتاها خب كرأ تقنا زغودلو تقنا نخهبو بحفشا سلام زلوا عمت انقسانت زلوا عمت يكبرلنا نعمتها كم زواني تنحنا نخلاتكم كم ندابلكو على حمد احنا زي channel لكم فتو سلف كيراتكون زا فيديو سلازك سامودا تمسيت تنحيخن كم زي بقامات كيرا زدالو زيتي علو مالتيو بس ياخدك أملو ما عندك إنه محتاجي نخلتها ساعات قبل العليين مالتيو ده كاتون حقي تلازم زيتها أني بحتر دبالة ناي كنفر أبو سودا انتاتي أبعخ تعرف شغورتي أزمارينو ألو مالتيو بناي أوليف أويل كيرا صريحيو يا سلازي كم جرا خطكمي زتريد لهن كاني تصوري سبراي قبرو له تركس قبل لا يطب جرت زيتي ناب تصوري ناب قربتين كو هذا اللي متان كحجزني بنايك نفر جرا تسرحكم مايو سلازي بو جرا خان طب جرا على سيسي له حجي نافت زيتي كأتي مالتي قس جرا ما أخل زي قربتي عند مساج دا قبركو ጊዜ ወስደ ድገብረሉ ደለኹ ያ ስለዚ እዛ ቪድዮ anyway ሓዳሽ ኣይኮነትን ኣብ 2024 ናብቲ መወዳእታ ኣብቲ ናይ ክሪስማስ ጊዜ ደዳለኹ almost ሓዳሽ ያ ግን 2025 ኢና ዘለና ሕጂ ያ ሕጂ ኣሸር ክብላ ማለት እዩ ኣጋጣሚ ቢዚ ነይረ ምስ ቆልዑት ዕረፍቲ ስለዝነበሮ ካብ ትምህርቲ እቲ ዘይት ዝጥቀሙ እዛ ዓይነት ዘይት እዚ ንመጀመርያ ግዜ ዝጥቀም ደለኹ ምክንያቱ ቅድም ካልእ መዓልቲ ሸሪለየ ነይረ ዝሓለፈ ግዜ ብናይ ቅንፍር ዘይቲ ዝጥቀም ነይረ ቅንፍር ዘይቲ ወይ ከዓኒ ናይ ቅንፍር ከዓ ማይ ማለት እዩ ዝጥቀም ነይረ ንሓደ ዓመት ግን I don't know for some reason ኣቋሪፀ ነይረ ቆሪፀ ፀጉረይሲ ኣብ 2022 ፀጉረይ ቆሪፀ ነይረ ድሕሪኡ ከምቲ ዝደለተይ ኪራይ ገብሮ ነይረ ፀጉረይ ሞስትሊ ኣብቲ ናይ ቅድሚተይ ናተይ ስሕው ስለድኾነ ካብኡ ቁርብ ምስቲ ከምዚ ናይ ሓበሻ ምስ ተቆነንኩ ከዓ ብጣዕሚ ከይዱ ነይሩ ስለዚ ከም ሰይረለኽን ደሓን እዩ ዘሎ ሕጂ ግን ሞስትሊ ኣዊ ናተይ ትፀገም ማለት ናይ ፀጉረይ እንደገና ሃኒ ካፕሱሉ ክስታይ ኾን ይምዘዝ ምስናይ ደዋል አኾን خير ብዙሕ ነገራት ክኾን خሊ ግን ሕጂ እዚ ዓይነት ዘይት ጀሚረ ኣለኹ እንድሕር ዝኾነ ፅቡቅ ለውጥታት ርኢ ኣለኻኒ ኣብዴት ገብረክኒ ጀምሮ ወይ ግበራ ክብለክን ኣይክልኒ ሕጂ ንባዕለይ ኣነ ሕጂ ጀምሮ ኣለኹ ወርሒ ገይረ ኣለኹ ማለት እዩ ኣይፅላኹን ሶፋር ግን بعينهم كسرية معتان كالمعلت خانتي عينة لقطات هم تيلا بتقري كاب حنسا كينا رئينا مالتيو عبسومن حانتي زيادة حج أودا له السيدو لناتي حج علامي عبسومن حانتي زيادة حج أبو كرن حج عويكات زي تخن رجيرة الزردة الهوزي كالهاني ماسك خاص تقمر لنا يبعاها سوهاني اندحر أدالي حادي رفلاي مهنات overnight جير كي حتحدث لدلكا እንድሕር ኣዳለይ ሓዲረ ይገብረሉ ተዘይ ኮይን ከዓ እዚአን ዘይት እዚአን ስዳለዎ ስለድኾነ ከምዛ እዚ ዘይት እዚ ይጥቀም ማለት እዩ ጨና ኣለዎ ኦፍ ኮርስ ብጣዕሚ ይጨኑ ፀጉርና ብጣዕሚ ከምዚ ሓፀር ስልሲያ ትጨኑ ግና ፅቡቅ ለውጥታት ኣለዎ ገለ ስለዝሰም ብዙሕ ሰባት ዋላ ዘና ኣፍሪቃውያን ድዩ ብዙሓት ኣብ ሶሻል ሚድያ ይሪአን ከምዚ ዓይነት ቀማታ ጌረን ኣዳልየን ዘይት ክጥቀማ ስለዚ لو طريقنا له ويكان بتز دقربو فيديوهات سلدرأهو كي أنا خاص كذي فتنا بنبالي جميرة يزلهم سلازي يا
ከምስለ ለላሁን ጥብጌር መሳጅ እንዳገበርኩ ጊዜ ወሲደ በቃ በጣም ጊዜ ወሲደ ጥብጌር መሳጅ እንዳገበርኩ ትገብረሉ ደለኹ ማለት እዩ ታ መዓልትስ ካብ ገዛ ክንወፃእ ንኽእል ኔና ከምዚልና በቃ ፍሊት መዓልቲ ናይ ፀጉርና ወይ ናይ ገጽና ምሻሎ ኤኒዌይ ሰልፍ ኬር እንድሕር ፈሊና ናይ ሓንቲ መዓልቲ ግድን እዩ ኣድላይ እዩ እንድሕር ግዜ ኣለና ኮይኑ ማለት ተዘይብልና ከዓ ን2 ሰዓት ወላ እውን እኽሊ ሰዓት 2 ሰዓት ኣተርክሳ ቢልናዮ ቆርበትና ክንሓፅቦ ከለና ብጣዕሚ ብዙሕ ፍልልይ ዘለዎ ማለት እዩ ስለዚ ከምስሪያ እንደለህን ወዲአዮ ኣብ 2 ከምዚ ገይረ ቁንና ቢልሃነ ፕላስቲክ ሽፍነ ጥቡቅ ገይሩ ስቲም ክኸውን መታን ሙቐት ስለ ዝፈጥረሉ እቲ ፕላስቲክ ጌርና ክንሽፍኖ ከለና ፅቡቅ እዩ ነቲ ዘይቲ ከዓኒ ናብ ውሽጢ ቆርበትና ክኸይድ ከዓኒ ይሕግዘና ማለት እዩ ከምኡ ከዓኒ ናይ ገፀይ ማስክ ዘዳልኽዎ ኣሎ ክገብረሉ እየ ንሱ ከዓኒ ማለት እዩ ያ እንድሕር እንዳረኣኽና ተለይኽን ዛ ቪድዮ ትስኢልክን ማስክ ክንግበራ ናይ ገጽ ክንዲ ናይ ፀጉርኽን ኣብዚሲ ረሲአዮ እታ ቪድዮ ትባተንሲ ጠወቅኩ መሲል ንገፀይ ይሪኦ ነይረ ግን ትመልእ ዘላ ኮይኑ ተሰሚዕኒ ኤኒዌይ ኦልሬዲ ተለኽየ እቲ ናይ ራይዝ ማስክ እዩ ናይ ሩዝ ኣዳለየ ዝቐመጥክዎ እዩ ቅድሚ 3 መዓልቲ ሰሪሐዮ ኣብ ጥርሙዝ ገይረ ከምዚ ገይረ ኣዳለየ ኣቐሚጠዮ ትሩዝ ፅቡቅ ገይረ ክሳብ ድበስል ተፀቢዮ ድሕሪኡ መዓር ገይረ ከዓ ንጥሒነዮ ያ ብጣዕሚ ቫይራል ደሎ ሕጂ ናይ ራይዝ ፍላይ ብጣዕሚ ውሩይ ኮይኑ ዘሎ ናቱ ማስክ ወላ ራይዝ ዋተር እኳኒ ዳርጋ ዓመት ገይረሉ ካብ ዝጥቀም ንግሆ ገፀይ ስፕሬይ ገብረሉ ከም ቶነር ጥቀመሉ ማለት እዩ ኣብዚ ዝረኣኽናኒ ምዝራበይ ሲኢነ በቃ ጥምርምር ኣቢልኒ ሒዝኒ እቲ ማስክ ምስ ነቐፀ ብጣዕሚ በቃ ድሕዘካ ግን ምስ ተሓፀብኮ ኦ ማይ ጋድ ገለ በቃ ካብዚ ገፀይሲ ኣራግፍ ደበልኩ ኮይኑ ሰሚዕኒ ብጣዕሚ ፎስ ዝብለካ ገፀይ ወላ ምሻሎ እቲ መዓር ከዓ ስለ ዘለዎ በቃ ለስለሲ ዘብለካ ገፅካ ወላ ፍላይ ኣብዚ ሕጂ ዘለናዮ ዌዘር ክረምቲ ድራይ ስለ ድኾነት ዌዘር ገጽና ዲ ቆርበትና ዲ ፀጉርና ዲ ኩሉ ይዝደረቕ ስለዚ ከምዚ ጌርና ክስታይ ክንገብሮ ኣለና ማለት እዩ ሞይስቸራይዝ ንገብሮ እጅብሲ ናይ ኦርዲናሪ ክሬም ዝጥቀም ዘለኹ ከምኡ ከዓኒ ቫይታሚን ኢ 2-3 ድሆን ድሮፕስ ተጠቂመ ኣለኹ ያ ከምዚ ገይረ ገፀይ ክገብረሉ እየ ማለት እዩ ንኽነቅፅ ዳርጋ 30 ደቂቕ ወሲድለይ ኣሎ እቲ ማስክ ማለት እዩ ዲፐን ከምዚ ሕጂ ሕፍስ ድበለት ኮይኑ ግዜ ክወስድ ይኽእል እዩ ናቲ ሕጂ ደሓኒ ነይሩ ሓፊስ ኣይኮነን ነይሩ ቀጢንካ ኣይኮነን ማእኸላይ ነይሩ ስለዚ 20-30 ደቂቕ ወሲድለይ ፅቡቅ ገይሩ ክሳብ ጠማምረን እየ ፀቢዮ ያ ከምዚ ገይረ ከዓኒ እቲ ፀጉረይ ከዓ ክፅበየ ማለት ክሳብ ምሸት لمعلتي على ما عندك طول ፀጉረይን 5 ሰዓት ገለ ኸውን ሕጂ ፀጉረይ ክሕፀበ መሲኡ ደሎ ከምስሪያ ለላህን ተሰሪሓ ኣታፀፍ ንሓኒ ኣብታ ፕላስቲክ ተጻዕዳ ሽጉርቲ ስለ ዘሎ ብጣዕሚ ጨና ድገብር ግና ትሰኬ ክሕፀብ ስለ ዝኾነ ከምዚ ኣየርካ ምውፃእ የላን ወላ ሰብ ክመፀካ ሙና ይደልኒ ሃገዛ ምክንያቱ ጨና ስለ ዘሎ ብጣዕሚ ኢኻ ክትፀልኦ ግና
يخيل يتجناق مستحصبنا بتاع يرلن يخيل ኣይተሰከፋ ማለት እየ ምክንያቱ ኣብቲ መጀመርያ መዓልትኳ ከምዚ በቃ ወላ ኣብ ርእሰይ ኣብ ፍንጫይ በቃ ኮፍ ኢሉ ትጨና ጠቕላላ ትጨኑ ዘሎ ኮይኑ ይስማዓኒ ነይሩ ድሕሪ ግን እንዳለሞትኩም መስኮትኩ ድሓን ኮይኑ ከምዝላይ ዘለኽን ዘውዘው ንብል ኣለና ሆፍልሃኒ ዘውዘው ከብለና ፅቡቅ ገይሩ ያ ከምዘየረ ተሓፃፂበ ኣለኹ مشهي زالله نقص قدفة كم ناتي كستاي ستايل كنقول هنا هم درنا مالتيو كسابزا ساعات زي أصل زخارات الكناني بتعمي إذا مسكنك نمت هاني أبديت قبلكن سلاد هانكو سبسكرايب جير كنت نحموني ماسكون زدالو ولا ناي بعها جلجيرة سوهاني كتوي أثراليهن كالون تزيتي زمت أولو تاتون نمت أي خطريقو كالا عين فيديوهاتون بزح سلاد سره تخاطلتنا تكون هاني عندمكن كساب كالمعلتي بحال فيديو كساب متأكد سسنايو باي